አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላነሰ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዘጽንሐናን ዝዓቀበናን ክብርን ምስጋናን ኣምልኮን ውዳሴን ንዘላለም ንዑ ይኹኖ። ከምኡውን ነታሪኽ ሬት ህሊና ቅድስተ ቅዱሳን ንጽህተ ንጹሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ክብሪ ብዝሃቦም ቃል ኪዳን ከከም ማዕርጎም ክብርን ምስጋናን ንዘላለም ንዖም ይኹን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ግንቦት 19 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረከብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕፀኑ አሜን። ሎማዓንቲ እኮ ቅዱስ ገብርኤል እዩ ክንደይ ደስ ዝብል መዓልቲ እዩ። ኣብ ኩሉ ኩርናዓት ዓለም ዘለኹም ደቂ ተዋህዶ መልአከ ብስራት ቅዱስ ገብርኤል ምስ ኩላትኩም ይኹን። ብስራተ ጽድቂ፣ ብስራተ ምሕረት፣ ብስራተ ሰላም፣ ብስራተ ንስሓ፣ ብስራተ ፍስሓ ሒዙ ናባኹም ይምጻእ አሜን። በዚ ሎማዓንቲ ዝኽበሩ ዓመታዊ ናይ ቅዱሳን በዓላት ድማ ኣባ ኣብየ ግዜ እዮም። ነበርቲ ከተማ ጎንደር እንትኾንኩም ግን ወይ ከዓ ነዛ ከተማ እትፈልጥዋ እንትኾንኩም ሓንቲ ሕቶ ክሓተኩም። ኣብዛ ውሽጢ ከተማ ዝብእን ተመንን ዝመሰሉ ኣራዊት ነበርቲ ክቐትሉ ወይ ከዓ ክነኽሱ ተመልኪትኩም ወይ ከዓ ብታሪኽ ሰሚዕኩም ዶ ትፈልጡ? መልስኩም ብጭራሽ ኣይፈልጥን ከም ዝኸውን ይግምት። ነገረይ ክትርድኡኒ ኣብ ካልእ ዓድታት ዋና ዋና ከተማታት ልቢ ይበሉለይ። ኣንሽኳይ እኳ ብለይቲ ብመዓልቲ እውን ኣራዊት ኣይጠፍኡን እዮም። እንታይ ደኣ ኣብ ውሽጢ ከተማ ጎንደር ዝብኢ ዘይኣቱ ተመን ዕንቅርቢት ሰብ ዘይቀትሉ ግን ስለምንታይ እዩ እንተበልኩም ብናይ ጻድቅ ኣቦና ኣባ ኣብየ ግዜ ቃል ኪዳን ምኽንያት እዩ። ኩሉ ናይ ሃገርና ከተማታት ዝተባረኸ ምዃኑ ከይዘንጋዕና ማለት እዩ። ጥንተ ነገሩኸ ከመይ እዩ እንተበሉ ኣባ ኣብየ ግዜ ዝተወልድሉ ብ1400 ክፍለ ዘመን ኣብ ውሽጢ ትግራይ ተንቤን ወይ ከዓ መረታ እዩ። ዝተባረኸ ወለዱ ያፈቅረነ እግዚእን ጽርሃ ቅድሳትን ይበሃሉ። ኣጥሚቖም ዓብየ እግዚ ክብሉ ድማ ስም ዘውፅሎም ናይ እቲ ወቅቲ ጳጳስ ሰላማ ኣውነ ሰላማ ማለት እዩ መተርጉመ መጻሕፍቲ እዮም። ትርጉሙ ድማ ብጎይታ ዓብይ ሰብ ማለት እዩ። ዓብየ እግዚ ኣቡነ ዓብየ እግዚ ብህፃንነቶም ለይቲ ኣብ ውሽጢ ባሕሪ ሰጢሞም ክጽልዩ ሓዲሮም መዓልቲ ድማ እንዳተምሃሩ ብሉይ ምስ ሓዲስ ጠንቂቆም ተምሃሩ። ገና ኣብ ግብዝነኦም ናብ ዓብይ መነኮስ ኣቡነ መድኃኒነ እግዚእ ደብረ በንኮል ከይዶም መንኮሱ። ኣብዚ ገዳም ብጾም ብጸሎትን ብስግደትን ተወሲኖም ድሕሪ ምንባሮም ናብ ዋልድባ ከይዶም ዝተሰወረት ቤተ ክርስቲያን ረኸቡ። በቲ ግዜ ኣብ 40 መዓልቲ ሓንቲ ቆጽሊ ጥራሕ ንቁመተ ስጋ ይበልዑ ነበሩ። ድሕሪኡ ናብ ዓዶም ተንቤን ተመሊሶም ስጋብ ሕጂ ድንቂ ኮይኑ ዝረአ ዘሎ ገዳም መስሪቶም ብዙሓት መናንያን ኣፍረዩ። ኣቡነ ኣብየ ግዜ ገዳማውን ጻድቅን ጥራሕ ዘይኮኑ ሐዋርያዊ ኣቦ እውን ነበሩ። ካብ ትግራይ ስጋብ ደንብያ ድማ ሃገረ ስብከቶም እዩ። ሓደ ግዜ ደቂ መዛሙርቶም ኣኸቲሎም ንስብከት እንዳተንቀሳቐሱ ከለዉ ተከዜ ውሕጅ ኣከባቢ በጽሑ። መዓልቱ ነሓሴ ዕለት 10 ስለ ዝኾነ ተከዜ ስጋብ ኣፉ መሊኡ ንሰለስተ መዓልትታት ብዘይ ምግዳሉ ልዕሊ
1,000 ሰባት እንዳበኸዩ በጽሑ። ጻድቅ ኣብየ ጊዜ ኣብቲ ከተማ ዝነበሩት ኢኣማንያን ወይ ከዓ ዘይኣምኑ ወላ እንተኾኑ ስለ ዝራህርህሎም ኣምላኮም ሙሴ ኢሎም ጸልዮም ናብ ውሽጢ ተከዘ ኣተዉ። ቅዱስ ሚካኤል ምስኦም ስለ ዝነበረ ተከዘ የማንን ጸጋምን ተኸፊሉ ኣብ ማእከል የብስ ወይ ከዓ ንቑፅ መሬት ኮነ። ነዚ ድንቂ ዝረኣዩ ልዕሊ 1000 ኣህዛብ ኣሚኖም ብኢድ ኣቡነ ኣብየ ጊዜ ተጠመቑ። እዚ ድማ ዘወትር ነሓሴ ዕለት 10 ኣብ ቤተ ክርስቲያኖም ጎንደር ይኽበር። ኣብኡ ድማ እንዳመሃሩ ጎንደር በጽሑ። ካብኡ ድማ እንዳመሃሩ ካብ ተከዜ ጎንደር በጽሑ። ኣብቲ ግዜ ጎንደር ብካህንን ብኣንገረብን ውሕጅ ዝተሓጽረት ሓንቲ መንደር ነበረት። እዞም ጻድቅ መዓልቲ እንዳሰበኹ ምሸት ከዓ ሎሚ ቤተ ክርስቲያኖም ኣብ ዝተሃንጸትሉ ስፍራ ክጽልዩ ይሓድሩ ነበሩ። በቲ ዘመን ኣብ ውሽጢ ጎንደር ዝብኢ ተመንን ዝመሰሉ ኣራዊት ኣትዮም ነቶም ህዝቢ ወድእዎም። ነዚ ዝተመልከቱ ኣባ ኣብየ ጊዜ ናብ እግዚኣብሔር በኸዩ እሞ ብፍጹም ልቦም ስለ ህዝቦም ለመኑ። ንዝለመንዎ ዘይከልእ ጎይታ ናብ ጻድቅ ቀሪቡ ብስምካ ንዝተማሕፀኑ ብቓል ኪዳንካ ዝኣመኑ ኣብ ምድሪ ኣራዊት ኣይሰልጥንዎምን፣ ብሰማይ ድማ እሳት ኣይርእዩን፣ ናብ ጎንደር ድማ ኣራዊት ኣትዮም ሰባት ኣይክቐትሉን እዮም ኢልዎም ዓረገ። እዞም ጻድቅ ድማ ናይ ወንጌል ኣገልግሎቶም ፈጺሞም ናብ ገዳሞም ተንቤን ተመልሱ። እንሆ ድማ ንሕና እኳ ምንም እንተከፋእና ነዞም ጻድቅ እውን እንተረሳዕናዮ እግዚአብሔር ግን ስጋብ ሕጂ ብናይ ጻድቅ ኣቡነ ኣብየ ጊዜ ኣማላድነት ነዛ ከተማ ሓሊዋ ይነብር ኣሎ። ንዝመጽእ ድማ ንሱ ይፈልጥ። ሎሚ ቤተ ክርስቲያን ተሃኒጽሉ ዘሎ ቦታ ጎንደር ቀበሌ 09 ኪዳነ ምህረት እዞም ጻድቅ ዝጸለይሉ ቦታ እዩ። ኣሽኳንዶ እኳ ብወርሓዊ በዓሎም ብ19 ይትረፍ ብዓመታዊ በዓሎም ግንቦት 19 እኳን ንጉስ ዝመጽእ ቁጽሪ ሰብ የተዓዛዝብ እዩ። ኣቡነ ኣብየ ጊዜ ኣብ ገዳሞም ተንቤን ንብዙሕ ዘመናት ብቅድስና ነቢሮም 3 ዝሞቱ ኣተንሲኦም ብዙሓት ድውያን ፈዊሶም ብሄረ ብፁዓን በጺሖም ናይ ድሕነት ቃል ኪዳን እውን ተቐቢሎም ብ140 ዓመቶም ግን ግንቦት ዕለት 19 በዛ ለማዓንቲ ኣዕረፉ። ናይዞም ጻድቅ ኣቦና ክብሪ ንኹሉ እዩ እሞ በጃኹም ንዘክሮም። ኣቡነ ኣብየ ጊዜ ኣቦይ መዓር በረኻትኩም ይሕደረና። ተኣምሪሁ ለጻድቅ ኣቡነ ኣብየ ጊዜ ጸሎቱ ወበረከቱ ይሃሉ ምስለ ኩልነ ህዝበ ክርስቲያን ለዓለም ዓለም ኣሜን። ካብ ብዙሕ ተኣምራቶም ድማ ሓደ እዩ። ጻድቅ ኣቡነ ኣብየ ጊዜ ኣብ ገዳሞም ተንቤን ወይ ከዓ መረታ ከለዉ ሓንቲ መበለት ኣማኒት መጺኣ ኣቦይ ዝሰትዮ ጸበል ባሪኽካ ሃበኒ በለቶም። እዞም ጻድቅ ድማ ኣብ ልዕሊ እቲ ማይ ጸሎት ኣብጺሖም ብመስቀሎም ባሪኾም ሃብዋ። ናብ መሓዝኣ ምስ በጽሐት ግን ሓሳባ ቀይራ ክትሰትዮ ኢላ ዝተቀበለቶ ማይ ጸበል ንኽትጽበለሉ ወሰነት። ንመሓዝኣ ድማ ኣብ ልዕለይ ኣፍስስለይ ክትብል ኣዘዘታ። መሓዝኣ ከዓ እሺ ኢላ ከተፍሰሰላ ክትጽብላ ፍርቂ ጎማ ዘሎ ጸበል ኣልዓለት። ከተፍስሶ ኢላ ኣብ ዝዘቕዘቐቶ ግን ካብቲ ዝኾነ ነገር ዝተልዓለ ክልቲአን ሰንበዳ። ምክንያቱ እቲ ጸበል ዝረግአ ደም ናብ ምዃን ብቕጽበት ተለወጠ። ፍጹም ፍርሓት ዝወደቐን እዘን ኣዋልድ እንዳጎየያ ናብ ኣባ ኣብየ ጊዜ በዓቲ በጽሓ። ኣብ ደገ ኮይነን ድማ ኣባ ዝሃብካና ጸበል እኮ ናብ ዝረግአ ደም ኮነ በልኦም። እዞም ጻድቅ ድማ ከም ዘይፈለጡ መሲሎም እንታይ ሕማቕ ጌርክን ክብሉ ሓተቱ። ኣቦና ወላ ሓንቲ ሕማቕ ኣይገበርናን ጥራሕ ኣፍስስለይ ኢለ ምስ ሃብክዋ ከምዚ ኮነ ክትብል እታ ሓንቲ መለሰት። ጻድቅ ኣቦና ግን ብለውሃት ደቀይ ኩሉ ግዜ ወላ ሓንቲ ሕማቕ ኣይገበርናን ኣይበሃልን። ሰብ ኮይኑ ዘይብድል የለን እሞ ንስኺ ከኣጓለይ ንዓይ ዝበልክኒ ዝስተ ጸበል ሃብኒ እዩ። ግን ክትጽበልሉ ወይ ከዓ ክትሕጸብሉ ደለኺ
ጌጋኺ ካብዚ ይጅምር። ምክንያቱ ናይ ቅዳሴ ጸበል ንምጽባል ወይ ከዓ ንምሕጻብ ኣይከውንን እዩ። ከምኡ ከዓ ኣልቦ ዓብዪ ኃጢአት ከመውልጦ ቃል ካብ ሓሶት ንላዕሊ ከቢድ ኃጢአት የለን። ዮሃንስ ምዕራፍ 8 ፍቕዲ 44 ብተወሳኺ ድማ ብዘይ ስልጣና ንሓፍትኺ ኣጥምቕኒ በልክያ። ስለዚ ነገራት እዚ ጸበል ተለዊጥክን ኢሎም ናብቲ ጸበል ብመስቀል ኣማዕተቡ እሞ እፍ ምስ በልሉ ድማ ዝረግአ ደም ዝነበረ ማይ ናይ ጸበልነቱ ተመልሰ። እዚ ዝረኣያ እተን ኣዋልድ ድማ ብግንባረን ተደፊአን ንጻድቅ ኣቦና ሰገዳሉ። ጸሎቱ ወበረከቱ ይሃሉ ምስለ ኩልነ ህዝበ ክርስቲያን ለዓለም ዓለም አሜን አሜን። ኣምላኽና ብናይ ፈተውቱ ኣማላድነት ሃገርና ካብ ኩሉ ክፉእ ይሰውረልና አሜን። ጉንበት 19 ዝኽበሩ ዓመታዊ ናይ ቅዱሳን በዓላት አቡነ ኣብየ እግዚእ ጻድቅ ኢትዮጵያዊ፣ አቡነ ዮሴፍ ብርሃነ ዓለም ናይ 12 ሐዋርያት መቃብር ካብ ጎይታ ዝተገለጸሎም ኢትዮጵያዊ፣ አቡነ ብስጣውሮስ ዘሃይቅ እስጢፋኖስ ኢትዮጵያዊ፣ ቅዱስ ኤስድሮስ ሰማዕት ታላቁ ወይ ከዓ ዓብይ 7 ግዜ መይቱ ዝተንስአ፣ ብዙሓት ሰማዕታት ብሓንቲ መዓልቲ ጥራሕ ዝተቐተሉ፣ ኣባ ይስሐቅ ገዳማዊ። ወርሓዊ በዓላት ድማ ቅዱስ ገብርኤል ሊቀ መላእክት፣ ቅዱስ ኤስድሮስ ሰማዕት፣ ቅዱስ ይምርሃነ ክርስቶስ፣ ኣባ ስነ ኢየሱስ ጻድቅ አሜን። ኣብ ልዕሊ አንበሳን ተመንን ክትከይድ ሽደን አንበሳን ገበልን ክትረግጽ ኢኻ። ኣጥቢቑ ስለ ዘፍቀረኒ ከናግፎ ንስመይ ስለ ዝፈልጦ ከልዕሎ እየ። ክጽዋዓኒ ኣነውን ክምልሰሉ ብጸበባ ምስኡ ክኸውን ከናግፎን ከኽብሮን እየ። ነዊሕ ዕድመ ከጽግቦ ምድሓነይ እውን ከርእዮ እየ። መዝሙረ ዳዊት መዝሙር 91 ምዕራፍ 91 ካብ ፍቕዲ 13 ክሳብ 16 ከምዚ ይብል። አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕብብ። ሓለዋን ጸሎትን ናይ ቅዱሳን ድማ ይረከብ። ዝክረ ጻድቅ ለዓለም ይሃሉ። ዝኽሪ ናይ ጻድቅ ንዓለም ይዝነብር። አሜን። ዝወደቐ ዝነጠበ ብኣፈ ቅዱሳን ትኳን መላእክት ተዓርመለይ ኩሉ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። በረኸት አቡነ ኣብየ እግዚእ ኣቦይ ቅዱስ ገብርኤል ምስ ኩላትና ይውዓል አሜን።